ቅዱስ የእውነት መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ንኣምላኽ ህያው ኢኻ እንታይ ማለት እዩ ተረዲእኩም ብሩኻት? ንኣምላኽ ህያው ኢኻ ማለት ገረብ ጨንፈር እንድሕር ኣብኡ ተላጊቡሉ ኮይኑ እቲ ጨንፈር ነቲ ገረብ ህያው እዩ። ብኻልእ ኣዘራርባ ሃብቲ ናይቲ ገረብ ንደገ ዘውፅኦ እቲ ብኡ ተላጊቡ ዘሎ ህያው ኮይኑ ዘሎ ጨንፈር እዩ። እንተ ደኣ እቲ ገረብ ናይ ኣራንቺ ገረብ እንድሕር ኮይኑ ኣራንቺ ካብቲ ገረብ ኣይኮንካን ትቕንጥብ። ካበይ ደኣ? ካብቲ ጨንፈር ኢኻ ትቕንጥቦ። ክርስትያን ኢኻ ማለት ኣያ ንኣምላኽ ህያው ኢኻ ማለት ኣብ እግዚኣብሔር ዘሎ ዓይነት ህይወት፣ ጽባቐ፣ ግርማ፣ ኣገራሚ ዘበለ ማንነት፣ ግሬስ ዓለም ካባኻ እያ ትቕንጥቦ። ዋይ? 24/7 ጋድ ብኣኻ እዩ ዝነብር ማለት እዩ። ኧረ በኢየሱስ ስም፣ ኧረ በኢየሱስ ስም፣ ላይፍ ብኣኻ እዩ ዝወፅእ ማለት እዩ። ዳትስ ዋይ ክርስትያን ኣብ ምድሪ ኢምፖርታንት ፐርሰን እዩ። ንምንታይ? ጭንቀት ኣብ ዘለዎ ስፍራ ምስ ከድካ ሰላም ኣምላኽ ብኣኻ ናብቲ ሰብ ክሓልፍ ይጅምር። ምኽንያቱ ንኣምላኽ ህያው እዩ። ናይ እግዚኣብሔር ዊዝደም ብኣኺ ይረአ። ናይ እግዚኣብሔር ኔቸር ብኣኺ ይረአ። ናይ እግዚኣብሔር ግሬስ ብኣኺ ይረአ። ሰብ ናይ እግዚኣብሔር ነገር ክወስድ ተደልዩ ካባኻ ይወስድ። ክርስትያን ማለት እዚ እዩ። ንኣምላኽ ህያው እየ እስከ በሉ። ስለዚ ኣምላኽ ኩሉ ግዜ ብኣይ ይሓልፍ እዩ በሉ። ክርስትያን ማለት ናይ መለኮታዊ ጉንዲ ጨንፈር እዩ። ክርስትያን ማለት ናይ መለኮታዊ ጉንዲ ጨንፈር እዩ። ሃሌሉያ። ክርስትና ማለት ሰማያዊ ህይወት ኣብ ምድራዊ ኣካል ክግለጽ ከሎ እዩ። ክርስትና ማለት ሰማያዊ ህይወት ኣብ ምድራዊ ኣካል ክግለጽ ከሎ እዩ። መን ኢኻ እንተ ደኣ ኢለካ፣ ርግጸኛ እየ በዚ ደጋዊ ማንነትካ ጌርካ ስለ ገዛ ርእስኻ ከም ትነግረኒ ኣይኮንካን። ካብ ደጋዊ ማንነትኪ፣ ካብ ደጋዊ ኣካይዳኺ ብሚልዮን ዕጽፊ ናይ ውሽጣኺ ማንነትኪ ይጽብቕ። ምኽንያቱ ንስኺ እታ ናይ ውሽጢ ሰብ ኢኺ። The real you ኣብ ውሽጢ ስጋኺ ኢኺ ዘለኺ። ንዓኣ ምርኣይ እንተ ተማሂርኪ፣ you will never be the same again። ኣሜን፣ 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 ኣሜን። ደጌኺ ምድራዊ እዩ፣ ውሽጥኺ ግን ሰማያዊ እዩ። ኣሜን። ውሽጥና ሰማያዊ እዩ። ክርስትያናት ማለት ደቂ ከተማ ህያው ኣምላኽ ማለት እዩ። ደቂ ከተማ ህያው ኣምላኽ። ክርስትና ብኻብ ተፈጥሮ ንላዕሊ ዝኾነ ህይወት ምንባር እዩ። ክርስትና ካብ ተፈጥሮ ንላዕሊ ብዝኾነ ህይወት ምንባር እዩ። ኣይነው ንገለገለ ሰባት እንታይ ድብል ዶ ኣለኹም ትብሉኒ ዘለኹም፣ ክርድአኩም እዩ ቀስ ኢሉ። ተረጋግኡ፣ ተረጋግኡ ጥራሕ። የሱስ ጎይታ እዩ። ሃሌሉያ። ሓዙን እዚኣ ፕሊስ። ክርስትና ኣብ ምልኣት ኣምላኽ፣ ኣብ ምልኣት ኣምላኽ፣ ብምልኣት ኣምላኽ ዝንበር ህይወት እዩ። እሲ ክርስትያን ኢኺ ማለት ናይ እግዚኣብሔር ምልኣት ኣብ ውሽጢ ከሎ ማለት እዩ። ቆሎሴ 2:9 ኣለኩም። ሃሌሉያ። ኣሜን፣ ኣሜን፣ ኣሜን። መጽሓፍ ክዛረብ ከሎ ብዘሎ ምልኣት መለኮት ብስጋ ኣብኡ ሓዲሩ ኣሎ ኢሉ ኣብ የሱስ ክርስቶስ። ንስኻትኩም ድማስ ብእኡ ተመሊእኩም ኣለኹም። ነዚ ቃል ብመንፈስ ደስተውዓሎ ሰብ ከም ድዘልል ትፈልጡ? የሱስ ጎይታ እዩ። እስከ ተመሊኤ ኣለኹ በሉ። ኣነ ባዶ ኣይኮንኩም በሉ። ባዶነት ክስምዐኒ ይክእልን እዩ በሉ። ምኽንያቱ በሉ ተመሊኤ በሉ። እቲ ዘሕዝነካ ክርስትያን ባዶነት ክስምዖ ከሎ ሃው ሃው ናይ እግዚኣብሔር ምልኣት ዝተጠቕጠቕኩ ሰብሲ ባዶነት? What do you mean ባዶነት? ኖ ኖ፣ ካብ ደጌና ዝሓለፈ ውሽጥና ክንፋለጥ ኣለና። ውሽጥና ኣደነቕቲ ፍጥረት ኢና። ውሽጥና ካብ ኣእምሮ ዝሓለፈ ማንነት እዩ ዘለና። We are glorious people። ኣለኹም ምሳይ? ኣዚና ኣደነቕቲ ፍጥረት ኢና። ኩሉ ግዜ ተሓጎሱ ዝብለኩም ቀዳማይ ስለ ህይወትኩም እዩ። Enjoy your life by joy። ስለ ማንነትኪ ብምሕጓስ ኩለን መዓልታትኪ ብሓጎስ ንበር እየን። ምኽንያቱ ባዶ ዘይኮንክስ ምልእቲ ፍጥረት ኢኺ። ሃሌሉያ። ነቲ ጎንኻ ዘሎ ንገሮ፣ ከይትጋገ በሎ፣ በዚ ከይትግምተኒ በሎ፣ ኣነ ካብዚ ንላዕሊ እየ በሎ፣ ዓይንኻ ክፉት ተኾይኑ በሎ፣ ነቲ ናይ ውሽጢ ሰብ ተዓዘቦ በሎ፣ ኣነ ንሱ እየ በሎ። ስለ ገዛ ርእስኹም ኣጣቕዑ በጃኹም። ኧረ በኢየሱስ ስም። ኣሜን። ንስኹም ማለት እዚ ብደገ ብዙሕ ስም ተለጢፍዎ ዘሎ ማንነትኩም ዘይኮነ፣ ካብኡ ዝሓለፈ ኣዝዩ ጽሩይ ማንነት ኣብ ቅድሚ ኣምላኽ ራይት ዝተዋሃቦ ህይወት ከም ዘለኩም እንተተረዲእኩም ህይወትኩም ክቕየር እዩ። ሃሌሉያ፣ ሃሌሉያ፣ ሃሌሉያ። ክርስትና ብዓቕምን ፍልጠትን ሰብ፣ ክርስትና ብዓቕምን ፍልጠትን ሰብ ክንበር ዘይከኣል ህይወት እዩ። ክንበር ዘይከኣል ህይወት እዩ። That's why ካብታ ክርስትያን ዝኾንክላ መዓልቲ ጀሚሩ መንፈስ ቅዱስ ኣባኺ ኣሎ። ንምንታይ? በእምሮኺ ክትነብርዮ ትኽእሊ ዓይነት ህይወት ኣይኮንክን ኣትዩኪ ዘሎ። ካብ ኣእምሮኺ ዝሓለፈ፣ ካብ ፍልጠትኪ ዝሓለፈ፣ ካብ ርድኢትኪ ዝሓለፈ ካልእ ዓይነት ህይወት ኣብ ውሽጥኺ ተቐቢልኪ ኣለኺ። ነዚ ህይወት እዚ ዝበቕዖ ኣእምሮ ናይ መንፈስ ቅዱስ ኣእምሮ እዩ። ሃሌሉያ፣ ሃሌሉያ። ሒዝኩሙኒ ኣለኹም? ኢየሱስ። ክርስትና ናይ መንፈስ ህይወት ኢልኩም ጸሓፉ። ሮሜ 8 ካብ 14 ክሳብ 17 ጸሓፍዎ። ደሓር ክንምለሶ ኢና፣ ጥራሕ ጸሓፍዎ። ክርስትና ናይ ውልድነት ህይወት ኢልኩም ጸሓፉ። ክርስትና ሮሜ 8 ካብ 14 ክሳብ 17። ኦኬ። ክርስትና ናይ ውልድነት ህይወት እዩ። ኣሜን፣ ኣሜን፣ ኣሜን። ኦኬ። ጀማሪ ህይወት ክርስትና ኣብ ምድሪ ሆሊ ስፒሪት እዩ። ንክርስትና ኣብ ምድሪ ክውለድ ዝገበሮ፣ ክጅምር ዝገበሮ መንፈስ ቅዱስ እዩ። ኣቦ ክርስትና ኣብ ምድሪ መንፈስ ቅዱስ እዩ። ኣለኹም ምሳይ? ክርስትና ንመጀመርታ ግዜ ናይ ክርስትያኒቲ ህይወት ዝጀመረ ኣብ ግብረ ሃዋርያት ምዕራፍ 2 እዩ። ኣብ ግብረ ሃዋርያት ምዕራፍ 2 እቲ ሓድሽ ናይ ክርስትና ህይወት ኣብ ምድሪ ብደቂ ሰባት ክግለጥ ጀሚሩ። ኣለኹም ምሳይ? ናይ ብሓቂ ክርስትያኒቲ ኣብ ምድሪ ሪል ዝገበሮ ሆሊ ስፒሪት እዩ። ክርስትና ኣብ ምድሪ ክጅመር ከሎ ተለሚዱ ብዘይፈልጥ መንገዲ እዩ ተጀሚሩ። ክርስትና ኣብ ምድሪ ክጅመር ከሎ ካብ ተፈጥሮ ወፃኢ ብዝኾነ ኣካይዳ እዩ ተጀሚሩ። ከምቶም ካልኦት ሃይማኖታት ዝምስረትዎ ኣመሳሳርታ ብኸምኡ ይኮነን ክርስትያኒቲ እዩ ጀሚሩ። ክርስትያኒቲ ብፓወር እዩ ጀሚሩ። ኧረ በኢየሱስ ስም፣ ክርስትና ብፓወር እዩ ጀሚሩ። ብጣዕሚ ኢምፖርታንት። ክርስትና ብሓይሊ እዩ ጀሚሩ። ስለዚ ናይ ክርስትና ህይወት ብትኽክል ክቕጽል እንድሕር ኮይኑ ከም ኣጀማምርኡ ብሓይሊ ክቕጽል ኣለዎ። ግብረ ሃዋርያት ምዕራፍ 2 ኩልኹም ኪዱ። ግብረ ሃዋርያት ምዕራፍ 2። ኦኬ። ኣብ በዓል 50 ካብ 1 ማለት እዩ። ኣብ በዓል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦቡላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦምዋ ዘለዉ ቤት እውን ንብዘላ መለኣ። እተመቓቐለ ልሳን ሓዊ ዝመስል ድማ ተረኣዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩላቶም ድማ መንፈስ ቅዱስ መለኦም። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። ናይ መጀመርታ ክርስትያናት እዚኦም እዮም። የሱስ ክሳዕ ካብ ሰማይ ሓይሊ ትቕበሉ ካብ ኢየሩሳሌም እንታይ ከይትገብሩ ኢልዎም? ከይትወፁ። ንምንታይ? ብየሱስ እዮም ደኣ ተማሂሮም እምበር ጌና ብመንፈሶም ዳግም ኣይተወለዱን። ብመንፈሱ ዳግም ዘይተወለደ ኸዓ ክርስትያን ኣይኮነን። ምኽንያቱ ክርስትያናት ዝብል ስም ዝተለጠፈሎም ነቶም ብመንፈሶም ብኻልእ ህይወት ዝተወለዱ እዮም። ኣለኹም ምሳይ? ስለዚ ኢየሱስ ነቲ ተስፋ ክሳዕ ትቕበሉ ወይት ኢልዎም። ንምንታይ? ኢየሱስ እንታይ ኢልዎም? ኣነ እንተኸይደስ ይሕሸኩም ኢልዎም። ሃው ኢየሱስ ዝኣክል ካባይ እንተኸይዱ ከመይ ገይሩ ይሕሸኒ? ምኽንያቱ ኣነ ምሳኹም እንተ ደኣ ኣለኹ ኤማኑኤል እዩ ክኸውን፣ ኣምላኽ ምሳና ኣሎ እዩ ክኸውን። ኣነ እንተኸይደ ግን ካብ ኤማኑኤል ዝሓለፈ ኣምላኽ ኣባና እዩ ክቕየር። ኢየሱስ ነቲ እሱ ጥራሕ ዝነብሮ ዝነበረ ህይወት ንሶም ድማ ናብ ዝነብሩሉ ዓለም ከእትዎም ስለ ዝደለየ ኣነ እንተኸይደ ይሕሸኩም። እዚ ብኣይ ትግረሙሉ ዘለኹም ህይወት መታን ህይወትኩም ክኸውን ማለት እዩ። ስለዚ ፍረ ኣድሪ እንተዘይሞይታ ንርእሳ ጥራሕ እያ ትነብር። ስለ ገዛእ ርእሱ እዩ ዝዛረብ ዘሎ። እንተ ሞይታ ኸ ብዙሓት ከማይ እያ ተፍሪ። ኣብ ዘፍጥረት ምዕራፍ 2 ብዙሓት ከም የሱስ ንመጀመርታ ግዜ ዝተፋረየሉ ግዜ እዩ ነይሩ። ከም በዓል ኣነን ንስኹምን ማለት እዩ። ልክዕ ናይ እግዚኣብሔር መንፈስ ኣብቲ ስፍራ እቲ ክመጽእ ከሎ ነቲ ዝነብሩሉ ዝነበሩ ናይ ሰብ ህይወት በቲ ካብ ሰማይ ዝመጸ ሓድሽ ህይወት ንኽቕይሮ እዩ መጺዎም። ኣለኹም ምሳይ? ኧረ ኣለኹ በሉኒ። ይሲ ብራዘር፣ ክልተ ዓይነት ኔቸር ኣይኮነን ኣባኻ ዘሎ። ቅድሚ መንፈስ ኣምላኽ ምውራዱ ከም ኩሉ ሰብ ኣብ ደም ዘሎ ህይወት እዩ ነይርዎም። ኣብ ደም ዘሎ ህይወት ስለ ዝነበረ ኣብ ምድሪ ዘጋጥም ሓደጋ ንኹሎም የጋጥሞም ነይሩ። መንፈስ ቅዱስ ምስ መጸ ግን ካብዚ ናይ ደም ህይወት ኣውፂኡ ናይ መንፈስ ህይወት ይረኪቦ። ብኻልእ ኣዘራርባ ንኹሉ ሰብ ዝረኽቦ ንዕኦም ናብ ዘይረኽበሉ ደረጃ እዩ ደይብዎ። ክርስትና ትርእይዎ ኣለኹም? እንተ ደኣ ንመንፈስ ቅዱስ ፈሊጥክዮ ንጎረቤትክ ዝረኽቦ ንዓኺ ይረኽበክን እዩ። ኣብ ካልእ ረሊም ክትመላለስ ክትጅምር ኢኺ። ኣብ ካልእ ዓለም ክትነብሪ ክትጅምር ኢኺ። ኣለኹም ምሳይ? ኣለኹም ምሳይ? ህያው ኣምላኽ ምስክረይ፣ ቱ ዲፕ ዝኾነ ነገር እዩ ዝበኩም ዘለኹ። ነዚ ናይ ሎሚ ቃል ዘስተውዓለ ኣምላኽ ምስክረይ ከም ዝነበሮ ይከውንን እዩ። ኣለኹም ምሳይ? ንምንታይ ስለ ናይ ምስትውዓል መንፈስ ጸልየልኩም? ብዙሓት ክርስትያናት ኣብ ቤተ ክርስትያን they are not serious። ኣንደርስታንድ ንኽገብሩ ነቲ ቃል ኣቓልቦ ኣይህቡን እዮም። That's why ናይ ኣንደርስታንዲንግ መንፈስ ስለ ዘይረኽቦም ሰሚዖም ሰሚዖም ምስ ወፁ እቲ ሰራቒ ዳይሬክት መፂኡ ካብ ልቦም ዝወስዶ። ልክዕ ከም ትማሊ ህይወቶም ትቕፅል። ይሲ that's why ቃል ኣምላኽ ክትመሃሩ ከለኹም ንኽትርድኡ ሃንቀውታ ይሃልኹም፣ ኤክስፔክቴሽን ይሃልኹም። ኖ ጎይታ እዚ ዝብሎ ዘሎ ኣነ እንተኾይነ ክርድአኒ ኣለዎ በሊ። ሓደ ግዜ ተምሃሮ ናይ ድሕነት ትምህርቲ ዝመሃሩ ዝነበሩ ተምሃሮ ምሳና ነይሮም። ሓደ ግዜ ናይ ጸሎት ክላስ ጀሚሮሎም። ብዛዕባ ናይ ጸሎት ክላስ ክምህሮም ከለኹ ምስ እግዚኣብሔር ሕብረት ምግባር ከም ዝከኣል፣ ምስ እግዚኣብሔር ምኻድ ከም ዝከኣል፣ ንእግዚኣብሔር ከም ዓርክኻ ምርካብ ከም ዝከኣል ክምህሮም ጀሚረ። ካብቶም ተምሃሮ ሓደ ሰብ ኣትይዎ ተቓል። ቀጺለ ሽዑ እንታይ ምሂረዮም? ሃው ከመይ ገይሮም ከም ዝገብርዎ። ኩሉ ግዜ ክምህር ከለኹ ሃው ከይመሃርኩ ይሰድድኒ። ይሲ ከመይ ገይሮም ክገብርዎ ከም ዘለዎ ምስ መሃርክዎም ወዲ ምሸት ምሸት ናብ ስትራንድ በይኑ ክኸይድ ጀሚሩ። ብቋንቋ ንኽጽሊ ኸዓ ጸሊናሉ ተመሊኡ። ራፓሻካታቫዬ ላካታ። ንምንታይ ከምኣ ተማሂረ እየ? ማሳታራባካዬ። ኣብ ውሽጢ 6 ወርሒ ኣምላኽ ረኺብዎ። ዝኾነ ነገር ኣምላኽ ንዓይ ኢሉ ንኽገብር ክንቀሳቐስ ከለኹ እሱ ፈሊጡ ይጸንሕ ድውለለይ። ኣምላኽ ከምዚ ኢልካ ሚሰላሕ ይብለኒ። ንኣምላኽ ሰዓርኩ ኮይኑ ዝኾነ ጉዳይ እንተሎ እግዚኣብሔር ብቐጥታ ክነግሮ ጀሚሩ፣ ክርኢ ጀሚሩ፣ ክሰምዕ ጀሚሩ፣ ትንቢት ከሕልፍ ጀሚሩ። ሎሚ ንስኺ ከምኡ ግበሪ። ተማሂርኪ ትውፅእ፣ ኣስተውዒልኪ ውፅእ በኢየሱስ ስም። ልክዕ ክርስትና ዝጀመረሉ ግዜ ድንገታዊ ዝኾነ ደሃይ ካብ ሰማይ ተሰሚዑ። ንምንታይ? ናይ ምድሪ ናብራ ዘይኮነ ሕጂ ክጅምር ተደልዩ ዘሎ፣ ናይ ሰማይ ናብራስ ኣብ ምድሪ ክጅምር እዩ ተዳልዩ ዘሎ። ልክዕ መንፈስ እግዚኣብሔር ምስ ወረዶም ኣብ ምድሪ ተሰሚዑ ዘይፈልጥ ቋንቋ ተሰሚዑ። ብሓድሽ ልሳን ክዛረቡ ጀሚሮም። ይሲ ክርስትያን ዘርኡ ካብ ካልእ ዓለም እዩ፣ ዓለሙ ካልእ ዓለም እዩ፣ ከተምኡ ካልእ ከተማ እዩ፣ ቋንቋኡ ኸዓ ካልእ ቋንቋ እዩ። እስከ ነቲ ጎንኻ ዘሎ ከም ሰብ ምዝራብ ገዲፈ እየ በጃኻ በሎ። ኣይትጸበየኒ በሎ። ምኽንያቱ ክርስትያን እየ በሎ። ከም ሰብ ኖ ኖ። ከም ብርቱዕ ህቦብላ ነቲ ቤት ሓይሊ መጺዎ። ካብቲ ሓይሊ ድማ ክርስትያናት ተወሊዶም። ኣነ ንስኻን ማለት ብሓይሊ ዝተወለድና ደቂ ትልዑል ኢና። ስለዚ ካብ ሓይሊ ዝተወለደ ድኹም ክኸውን እስከ ነቨር በሉ። ኣይከኣልን ይበሉ። ኣይከኣልን ይበሉ። ሃሌሉያ። ምኽንያቱ ኢየሱስ እንታይ ኢልዎም? መንፈስ ምስ መጸ እንታይ ክትቅበሉ ኢኹም? እንታይ ክትቅበሉ ኢኹም? ሓይሊ፣ ዱናሚስ ክትቅበሉ ኢኹም። Dynamic ability to cause change። እስከ ሓይሊ ይበሉ። ተራ ሰብ ኣይኮንኩም በሉ። ሓይሊ ኣለኒ በሉ። ሓይሊ ኣለኒ በሉ። ክሳብ ሎሚ ክጻወተልኪ ዝጸንሐ ሕጂ መዓልቲ እዩ። ምኽንያቱ ሓይሊ ከም ዘለኪ ክበርሀልኪ ስጋምቤ ተኽትብየ በኢየሱስ ስም። ሃሌሉያ። ኢየሱስ ጎይታ እዩ። ኣነ እዚ ምስ ተረድአኒ ሰይጣን ሲጢ እዩ ኮይኑኒ። የሱስ ንዘለኣለም ጎይታ እዩ። እስከ ሓይሊ በሉ። ሃሌሉያ፣ ሃሌሉያ፣ ሃሌሉያ። ወንጌል ማቴዎስ ምዕራፍ 16 ጥቕሲ 7፣ ሶሪ፣ ወንጌል ዮሃንስ። ኣለና ብሩኻት ብሓንሳብ። ምዕራፍ 16። ኦኬ፣ እስኪ ሓደ ሰብ የንብበለይ መጽሓፍ ቅዱስ ዝሓዘ። ወንጌል ዮሃንስ 16 ጥቕሲ 7። ግናኸ እንተ ኸድኩ ከም ዝሕሸኩም ሓቂ እነግረኩም ኣለኹ። ኣነ እንተ ዘይከድኩስ እቲ መጸናንዒ ናባኻትኩም ኣይመጽእን እዩ እሞ፣ እንተ ኸድኩ ግና ንዕኡ ክሰደልኩም እየ። ኢየሱስ ኣብ ምድሪ ምስ መጸ ኣብኡ ዘሎ ህይወት ነቶም ኣብ ዙርያኡ ዝነበሩ ብጣዕሚ ይገርሞም ነይሩ። እቲ ህይወት ግን ኣብኡ ጥራሕ እዩ ደኣ ነይሩ እምበር ኣብኦም ኣይነበረን። ኣለኹም ምሳይ? ኣብኦም ኣይነበረን። That's why ኣብ ገለ ገለ ግዜ ከምቲ እሱ ዝገብሮ ንኽገብሩ ኢምፓርት ይገብሮም ነይሩ። ካብቶም ሸውዓተ ናይ መንፈስ ቅዱስ ኣሰራርሓ ሓደ ካብኦም እንታይ ይገብሮም ነይሩ? የማቕሎም ነይሩ። ግን ኣብ ጸጽባሕ ክርእይዎ ከለዉ ከመይ ዓይነት ፍጥረት ይብሉ። ፈሊጥናዮ እንተበሉ ደይፈልጥዎ፣ ሒዝናዮ እንተበሉ ደይሕዝዎ፣ too much ኮይንዎም። በቃ ሕጂ ተረዲእና የሱስ፣ ተረዲእኻና ሕጂ ገለ ክብሉ ጸንሑ ምሽ? ኣብ ባሕሪ ምስ ኣተዉ ንፋስ ምስ መጸ እውይ ክብሉ ከለዉ እሱ ድቅስ። ከመይ ዓይነት ኢኻ ክብሉ ጅምሩ ሽዑ። ሒዝናዮ እንተበሉ ደይሕዝዎ፣ ተረዲእናዮ እንተበሉ ዘይርድእዎ። እቲ ዝገርመኒ ንሱ ይኮነን። ንየሱስ ኩሉ ፍጥረት ምላሽ ክቦ ከሎ ርእዮሞ። ንንፋስ ጸጥ በል እንድሕር ኢልዎ ንፋስ ጸጥ ይብል። ንምዉት ተስእ እንድሕር ኢልዎ ምዉት ይትስእ። ንገረብ ንቐጽ እንተ ኢልዎ ገረብ ይነቕጸሉ። ካብ ኤ ክሳዕ ዘድ ኩሉ ፍጥረት ክንብርከኸሉ ከሎ ርእዮም። እምበርከ ንምዃኑ መን እዩ ዝኽብሉ ጀሚሮም ሽዑ። የሱስ ምግራሞም ስለ ዝረኣየ፣ ኣይ በዚ ትግረሙ ኣለኹም፣ እወ በሉ ኣነ እንተኸይደ ይሕሸኩም ኢልዎም። ድንገታዊ ዘሰንብድ ነገር። ኣነ እንተኸይደ ይሕሸኩም። እዚ ኩሉ ንግረመሉ ዝነበርና ህይወት ክኸይድ ካባና ይሕሸኩም። ንምንታይ? እቲ ዘገርመኩም ዘሎ ካብ ጎንኹም ምስ ከደ ኣባኹም ኮይኑስ ንስኹም ተገርሙ ክትኮኑ ኢኹም ማለት እዩ። እረ ኣሜን ድብለለይ ሰብ ኣብዚ ቤት፣ እረ ኣሜን ድብል ሓደ ሰብ። ኣነ ሎሚ መገረም። ንምንታይ? That's why የሱስ እቲ ብመንፈስ ቅዱስ ኣብ ህይወቱ ዝኸይድ ዝነበረ ኣሰራርሓ ነቶም ንዕኡ ዝስዕብዎ ኣብ ውሽጦም ከእትወሎም እዩ ወሲኑ። Which means ንዕኡ ከምስልዎ። As he is, so we are in this world. ከምቲ ንሱ ዘለዎ ከምኡ ድማ ንሕና ኣብዛ ዓለም እዚኣ ኢና እዩ ዝብል። ከምኡ እዩ ገይሩና እንቱም ሰባት። ዝሓዘኒ ሰብ ኣሎ ሎሚ? ዝሓዘኒ ሰብ ኣሎ ሎሚ? በቲ መዓልትትስ ምስ ረኣናዮ ኢሉ መጽሓፍ ቅዱስ ንዕኡ ከም እንመስል ንፈልጥ ኣሎና። ካብ ሽዑ ትፈልጢ ሕጂ ምፍላጥ ይሕሸኪ። I am exactly like him. I am like Jesus. You know why I cry sometimes? ክሳዕ ክንድዚ ክበንስ ከመይ ዓይነት ፍቕሪ እዩ? ስለዚ ቀዳማይ ዮሃንስ 3:1 ክዛረብ ከሎ ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና። ኣብዚ ግን ጠጠው ኣይበለን፣ ከምኡ እውን ኢና። ከምቲ ዘፍቀረኪ ኢኺ። እስኺ ኢኺ ስለ ርእስኺ ጌጋ ትርጓመ ዘለኪ እምበር እስኽስ ከምቲ ዘፍቀረኪ ኢኺ። Who cares መእሽሙ እንታይ ለጢፉልኪ፣ እሱ እንታይ ኢሉኪ እዩ ገዳሲ። ኣይ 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 ኣይ፣ my God, my God, my God, my God። እስከ መንፈስ ቅዱስ በሉ። መንፈስ ገለ ነገር ኣሎ ሎሚ ዝኸውን። ኣምላኽ ምስክረይ፣ ዝኾነ ሰብ ነቲ ጎንኻ ዘሎ ርእየኒ በሎ። እቲ ተፍቅሮ ጎይታ በሎ። ኣነ ልክዕ ከምኡ እየ በሎ። ምኽንያቱ በሎ፣ ኣብኡ ዝነበረ መንፈስ በሎ፣ ሕጂ ኣባይ ኢኻ ትረኽቦ በሎ። We have power. We have power. ክርስትና ሃይማኖት እዩ? ኣይኮነን። ንሕናን ሃይማኖትን ሰማይን ምድርን ይፍልይና። ንሕና ኢንጆይ ንገብሮ ላይፍ ኣብ ውሽጥና ኣለና። ካብ ምድሪ ዝመጽእ ነገር ኢንጆይ ከም ዘይግብረና ትፈልጡ ዲኹም? ብጣዕሚ ንእሽተይ ምድሪ ትበና ነገር ንዓና። ንምንታይ? ካብኡ ዝሓለፈ ዘስሕቕ ነገር ኣብ ውሽጥና ኣለና። ገዛና ዕጽው ኣቢልና ሪካ ሶፔኒ ኣጋይ ክንብል ኮለና ሰማይ ትንክፍ ምስ ኣበለና ክንርኢ ምጀመርና። ኣይ ኣይ ኣይ፣ I am Christian, I am Christian. ሃሌሉያ። I am Christian with power, I am Christian with spirit. እስኪ ኣነ ምስ ሓይሊ ዘለኹ ክርስትያን እየ በሉ። ኣባይ ምስናፍ ኣይሰርሕን ይበል። ምኽንያቱ በል፣ ዓለመይ ናይ ሓያላት ዓለም እዩ። ኣብ ከተማና ድኹም የለን። ኣብ ከተማና ደፕሬሽን ዝብል ቋንቋ ሰሚዕና ኣይንፈልጥን ኢና። ከተማና ሕማም የብሉን። ከተማና ጭንቀት የብሉን። ከተማና ከተማ ህያው ኣምላኽ ይበሃል። ከተማና ጽዮን ትበሃል። ከተማና ሓዳሽ የሩሳሌም ትበሃል። ከተማና ናይ ፍጹማት ነፍሳት ናይቶም ዝኾነ ነገር ነዚሩኒ ኣሎ ኣነ ኣብዚ ቤት። ሄይ፣ you see? ኦ ግሎሪ፣ ሃሌሉያ። ናይ ቃሉ ግሎሪ ማኒፈስት ይገብር ኣሎ። That's why ቃል ኣምላኽ ክሰብኽ ከለኹ ሲሪየስ ኩኑ ዝብለኩም፣ እቲ መንፈስ ኣብ ስራሕ እዩ ሕጂ። ክርስትና ናይ በኹራት ህይወት እዩ። ክርስትና ናይ በኹራት ህይወት እዩ። በኹሪ ማለት ትርጉሙ ክነግረኩም እየ። እንተ ደኣ መራቒ ኣብዚ ኣሎ ኮይኑ፣ በኹሪ ናቱ ሓደ ዕጽፊ ናይቶም ካልኦት ብለሲንግ ኣለዎ። እቲ ካልኣይ ዘገርም ግን ስፍራ ናቱ ከኣ ይትኪ እዩ። እዚ። That's why ብኡ በኹሪ ኢኻ ማለት you are። ተረዲእካ ኣሎ ኤፍሬም? በቃ ውሰዶ። ምዝራብ ስኢነ እኮ ኣነ ሎሚ። በኹራት ኢና ብራዘር። በኹሪ ማለት ናይ መጀመርታን ዝበለጸን the best እዩ። ሰላሕ is the best። ዋይዛ ወዲ ክትዕበ እብሉኒ ኣለዉ ሕጂ። Yes፣ ሰላሕ is the best። ናትካ ስኻ ባዕልኻ በሎ፣ ጉዳይ ኣይኮነን። I am the best. I am the best. I am unique in him. ክርስትያናት እኮ ተጻዊትልና ዘሎ ኣነስ ስባር ሻምብቆ እየ ዝብል ጸሎት ኢና ለሚድና። I am not. ኣነ ስባር ሻምብቆ ኣይኮንኩን። No። እስከ I am ክርስትያን በሉ። ዝኾነ ብርሃን ኣይኣትወኩምን ዘሎ። በቃ ሓደ ግዜ መንእሰያት ተኣከቡ ኢለዮም። ትምህርቲ ክምህሮም ጀሚረ ብዛዕባ ወንጌል። ልክዕ ብዛዕባ ወንጌል እንዳተምሃርና እቲ መንፈስ ብሓያል ቅብኣት ንኹሉ ሰብ ክትንክፎ ጀሚሩ። ኣነ ምስባኽ ኣይከኣልኩን፣ ንሶም ምስማዕ ኣይከኣሉን። ቀጺሉ እቲ መንፈስ ባዕሉ እንታይ ገይሩና ትፈልጡ ዲኹም? ሰባኺ ስብከቱ ገዲፉ፣ ሰማዒ ምስምዑ ገዲፉ ንኸተማ ጉያ። እንዳጎየና ካብ ቸርች፣ እንዳጎየና ንኸተማ። እንታይ ክንገብር? ብዛዕባ ወንጌል ንምሃር ኔርና፣ ወንጌል ከም ዝሰብኩ ገይሩና። ብዘገርም ትብዓት preach the gospel. You see? ልክዕ ካብ ቸርች እንዳጎየና ወጺና ኣብ ከተማ ወንጌል ክንሰብኽ ርእስና ረኺብናያ። It can happen for you today. ሎሚ ድራሻኺ ክቕየር እዩ። ንዓይ ዝብል ሰብ ይውሰደለይ። ንዓይ ዝብል ሰብ ኣሜን ይበለኒ። I take it in the name of Jesus. ሃሌሉያ፣ ሃሌሉያ። One day ንኣገልግሎት ናይ ለይቲ እንዳተዳለኹ ከለኹ ድምፂ መፂኒ። ውሉደይ ኮፍ በል ኢሉኒ። ኮፍ ኢለ። መንፈስ ቅዱስ ክምህረኒ ከሎ ከመይ ከም ዘጽሕፈኒ ስለ ዝፈልጥ ፒሮ ሒዘ። ሽዑ ኣካል ክርስቶስ ማለት እንታይ ማለት እዩ ትፈልጥ? መንፈስ ቅዱስ።